سلام زغبركم تحت مدبنا كمي تغنيو أنا ونصبق أني له نمنا يزحلف مدبنا ملسنتيلنا بزعبا زدرقان سسوابرن صغري كمي غيرنا نمنبور نملسو زبرينا نيرنا بزوحات كم صفاتكم نغيركم نيركم بعقمي نعهم زتقم ነገር يقرب مهلاوي بطعم يدس بلني كم تلمود مورالكم يفليني أنا ونعهم كتقم يخيل يزبلكو ነገር كم ممصا أي كعرفني نلومون كابت كباب كير حقنا بزعبا نفصقا بقليلو كتفو زخيلو ነገራቲና ክንርኢ حبيرنا نكتتل ኣብ ገጽና ኣፍልብና ከምኡን ብሕቆና ካብ መጠን ላዕሊ ዝኾነ ቅብኣት ክበዝሕ ወይ እውን ወዝ ክፈጥር ከሎ ናይ ቆርበትና መናፊት ይዕበሱሞ ኣብዚ ግዜ እዚ ብመናፊት ቆርበትና ክወጽእ ዝግብኦ ረስሓት ክወጽእ ስለ ዘይክእል ኣብ ልዕሊ ቆርበትና ሕበት ክፈጥር ከም ዝፍጠር ይገብር ካብዚ ብተወሳኺ ኣብ ቆርበትና ዘሎ ባክቴርያ ቆርበትና ከም ዝቁጣዕን ሕበት ከም ዝፈጥርን ይገብሮ ፈጸጋ ንምቕናስ እንታይ ክንገብር ኣለና ፈጸጋን ምጥፋእ ካብዞም ስዕቡ ሜላታት ሓዲኡ ወይ ከዓ ዝተወሰኑ ክንጥቀም ንኽእል ኢና ቆርበትና ብዓይኒ ክረኣዩ ዘይክእሉ ነዃላት ኣለዎ ኣብ ትሕቲ ዞም ነዃላት ፍሎክሲስ ተባህሉ ንኣሽቱ ከረጢት መሰል ነገራት ኣለዉ እዞም ፍሎክሲስ ተባህሉ ከረጢት ኣብ ትሕቲ ቆርበትና ዝስራሕ ወዝ ናብ ቆርበትና ክበጽሕ ዝገብሩ እዮም ፈጸጋ ክፍጠር ድማ እዞም ፍሎክሲስ ብዝተፈላለየ ምኽንያት ብሞት ናይ ቆርበት ወይ ወዝ ክጉድኡ ከለዉ ወዞም ትሕቲ ቆርበትና ክፍጠር ከሎ እዩ ፈጸጋ ዘለዎ ሰብ ክገብሮ ዘለዎ ብዝተኻለና መጠን ነቲ ፈጸጋ ክነንትዖ የብልናን ፈጸጋ እንተኣንቲዕናዮ በሰላዩ ዝገድፍ ብኢድና እውን ክንተናኽፎ የብልናን ገጽና ኣብነት ክንክፈሉ እዋን የእዳውና ጽሩይ ክኸውን ይግባእ ውፅኢት እንስሳ ዝኾኑ መግብታት ከም በዓል ጸባ ርግኦ ጠስምን ዝኣመሰሉ መግብታት ብብዝሒ ዘይምውሳድ ሽኮርን ብሽኮር ዝስርሑ ከም በዓል ኬክ ኩኪስ ልስሉስ መስተ ብዝተኻለና መጠን ካብ ኣመጋግባና ክንቅነስ ይግባእ ፈጸጋ ብሓደ ግዜ ኣይጠፍእን ስለዚ ቆርበትና ዓቕሊ ጌርና ንንውሕ ዝበለ ግዜ ምክንኻን ከድልየና እዩ ፈጸጋ ዘለዎ ሰብ ክምገቦ ዘለዎ ነገራት ኣሎ ብብዝሒ ፍረታትን ጥረታትን ኣትክልትን ምምጋብ ጥዑይ ቆርበት ክህልወና ይዝገብር ብፍላይ ከዓ ቢጫ ወይ ኣራንሺ ሕብሪ ዘለዎም ከም ካሮት ኣራንሺ ካብ ጥረታት ድማ ብቁልቲ ዓተር ሸዊት ካብዞም ቀጠልያ ኣቁጽልቶም ድማ ቆስታ ኣድሪ ምምጋብ ንጥዕና ቆርበትና ልዑል ጥቕሚ እዩ ዝህበና ንናይ ነፍስና ሆርሞን ምቕያር ምኽንያት ዝኾኑ ነገራት ኣብ ዝህልውሉ ግዜ ኣብ ግዜ ምጉባዝ ጥንሲ ወርሓዊ ጽግያት ቅድሚ ምኽሳቱ ካብ 2 ወይ 5 ዘሎ መዓልታት ዝተወሰነ መድሃኒት ዝወስዱ ተኾይኖም ከም ሮጅል ሊስቲኒየም ኣስትሮይድ ኣብ ቆርበት ዝልከ ዘይቲ ወይ ግረቸሊና ዝኾኑ ነገራት ዝተወሰኑ ንመመልክዒ ንጥቀመሎም ቅብኣታት ኣብ ገጽና ካብ ዝፍጠሩ ፍሕፍሕን ምፍግፋግን ዘሕድሩ እዮም ፈጸጋ ካብ ዘጋድዱ ነገራት ንኣብነት ኣብ ግዜ ጉብዝናን ጥንስን ከም ሮጅል ሊስቲኒየም ኣስትሮይድ ዝኣመሰሉ መድሃኒታት ምጥቃም ዝተወሰኑ መግብታት ከም ውፅኢት እንስሳን ሓይሊ ወሃብቲ መግብታት ሙሳድን ጭንቀትን እዮም ብዛዕባ መበገሲ ፈጸጋን ክንገብሮም ዝግባኣና ነገራትን ገለ ካበልክኹም ከመይ ጌርና ኣብ ገዛና ክረኽቦም ካብ እንኽእል ነገራት ክነጥፍኦ ንኽእል ድማ ገለ ክብለኩም ቀዳማይ መዓርን ለሚንን ሓደ ማንካ ጣውላ መዓር ምስ ሓደ ማንካ ሻሂ ለሚን ጽቡቕ ጌርና ንወዳውሶ ገጽና ድሕሪ ምሕጻብና ነቲ ዘደለናዮ ሕውስዋስ ኣብ ገጽና ንለኸየሞ ንሓደ ሰዓት ኣጽኒሕና ልብጥ ብዝበለ ማይ ንሕጸቦ እቲ ለሚን ብፈጸጋ ምኽንያት ንዝወፀ በሰላ ከም ዝሃስስ ይገብሮ ካልኣይ ኮሚደረን ዕረን 2 ማንካ ጣውላ ናይ ኮሚደረ ጽማቕ ምስ ሓደ ማንካ ጣውላ ናይ ዕረ ጽማቕ ኣብ ዕሙቕ ዝበለ ሸሓኒ ብምግባር ጽቡቕ ጌርና ምሕዋስ ድሕሪ ገጽና ምሕጻብና ኣብ ገጽና ምልካይ ዕረ ብምኽንያት ፈጸጋ ኣብ ገጽና ዝወፁ በሰላ የህስሰልና እዩ እቲ ካልኣይ ኣማራጺ ሓደ ኮሚደረ 2 ማንካ ሻሂ ሽኮር 2 ማንካ ሻሂ መዓርን መጀመርታ ግን ናይ ቆርበትና መናፍቲ ክኽፈቱ ስለ ዘለዎም ብልብጥ ዝበለ ማይ ገጽና ምሕጻብ ከድልየና እዩ እቲ ዘደለናዮ ኮሚደረ ኣብ ፍንጃል ንጾምቆ ኣብቲ ዝጾመቕናዮ መጀመርያ ሽኮር ካብኡ ቀጺልና ድማ መዓር ንገብር እሞ ጽቡቕ ጌርና ነዋህዶ
ካብኡ ቀፂልና እቲ ዘዋህድ ናይ ውህደት ኣፍኪስና ኣብ ገጽና ንልከዮ ንኽልተ ደቓይቕ ብቀስታ ማሳጅ ንገብሮ ንዝቕጽል 2 ደቓይቕ ድማ ከም ዘለዎ ንገድፎ ብጠቕላላ ን4 ደቂቕ ኣጽኒሕና ብዙሑል ማይ ንሓጽቦ እዚ ውህደት ንኮሚደረ ኮነ ኣብ ላዕሊ ካብ ዝጠቐስክዎም ነገራት ኣለርጂክ ምስ እንኸውን ንኽንወስዶ ኣይምከርን እዩ ሳልሳይ እንቋቑሖ መዓርን ፓፓዮን እዩ ናይ ሓደ እንቋቑሖ እቲ ጻዕዳ ክፋሉ ጥራይ ፈሊና ኣብ ዓሚቕ ሸሓኒ ምግባር ፍርቂ ኩባያ ፓፓዮን ሓደ ማንካ ጣውላ ጽሩይ መዓርን ሓደ ማንካ ጣውላ ጽሩይ መዓርን ኣብ ልዕሊኡ ሓዊስና ጽቡቕ ጌርና ንወሃዶ ገጽና ድሕሪ ምሕጻብና ነቲ ዘደለናዮ ውሁድ ኣብ ገጽና ንለኸሞ ን30 ደቂቕ ዝኸውን ኣብ ገጽና ንገድፎ ድሕሪ ፍርቂ ሰዓት ልብጥ ዝበለ ማይ ጌርና ንሕጸቦ ራብዓይ ዕርድን ርግኦን መዓርን እዩ ኣብ ዕሙቕ ዝበለ ሸሓኒ ሓደ ማንካ ሻሂ ዕርዲ ሓደ ማንካ ጣውላ ርግኦ ሓደ ማንካ ሻሂ መዓር ብምትሕውዋስ ገጽና ድሕሪ ምሕጻብና ገጽና ምልካይ እቲ ውህደት ን30 ደቂቕ ምግዳፍ ብድሕሪኡ ልብጥ ብዝበለ ማይ ምትሕጽጻብ ናይ ገጽ ማስክ ኣብ ንጥቀመሉ ጊዜ ምሸት ቅድሚ ምድቃስና እንተኾነ ይዝምረጽ ለውጢ ንምርኣይ እንተወሓደ ኣብ ሰሙን 2 ወይ 3 ጊዜ እዞም ውህደታት ክንጥቀመሎም ይግባእ ናይ ገጽ ማስክ ኣብ ንጥቀመሉ ጊዜ እቶም ረቀቕቲ ቆርበት ኣብ ትሕቲ ዓይንና ዝርከቡ ክንትክፎም ይብልና ሓምሻይ ቤኪንግ ፓውደር እዩ ቤኪንግ ፓውደር ንዝሞቱ ውሃዮታት ናይ ቆርበትና ብርግጽ የወግደልና እዩ ሓደ ወይ 2 ናይ ሻሂ ማንካ ቤኪንግ ፓውደር ምስ ቁሩብ ማይ ብምትሕውዋስ ኣብ ገጽና ምልካይ ብድሕሪኡ ድሕሪ ገለ ደቓይቕ ምሕጻብ ካልኣይ 2 ማንካ ጣውላ ቤኪንግ ፓውደር ሓደ ማንካ ሻሂ ዝተጣሕነ ቃረፋ ናይ ፍርቂ ለሚን ጽማቕን 5 ማንካ ጣውላ መዓርን ብምትሕውዋስ ኣብ ገጽና ድሕሪ ምልካይ ድሕሪ 5 ደቂቕ ምሕጻብ ቤኪንግ ፓውደር ኣብ ሰሙን ሓንሳብ ወይ 2 ጊዜ ክንጥቀመሉ ንኽእል ኢና ሻድሻይ ድንሽ እዩ ድንሽ እቲ ካልእ ኣማራጺ ፈውሲ ናይ ፈጸጋ እዩ ኣብ ውሽጢ ድንሽ ዘሎ ልዑል መጠን ስትራች ኣብ ቆርበትና ዘሎ በሰላን ምልክትን ኩሉ ይኣሊልና እዩ ሓደ ዝተጣሕነ ድንሽን ኣጅቦን ብምትሕውዋስ ናይ ፈሳሲ ምልክት ክሳብ ዝህልዎ መሓሊና ኣብ በሰላ ዘለዎ ክፋል ገጽና ምልካይ ን20 ደቂቕ ኣጽኒሕና ድማ ብጽሩይ ማይ ምሕጻብ እቲ ካልኣይ ኣማራጺ ድማ ሓደ ድንሽ ኣብ 2 መቒልና እቲ ቁራጽ ኣብቲ በሰላ ን1 ደቂቕ ዝኸውን ምሕሳይ ን15 ደቂቕ ዝኸውን ከይተሓጸብና ብምጽናሕ ብድሕሪኡ ብጽሩይ ማይ ምሕጻብ መዓልታዊ እቲ በሰላ ካብ ገጽና ክሳብ ዝእለ ክንጥቀመሉ ንኽእል ኢና ንፈጸጋ ብሳይንሳዊ ዝኾነ መንገዲ ክንሕክሞ ንኽእል ኢና ናይ ፈጸጋ ሕክምና ናይ ቆርበት ውሃዮታትና ቀልጢፎም ከም ዝቀያየሩ ብምግባር ናይ ባክቴርያ ኢንፌክሽን ብምቕናስን ቁጥዐ ናይ ቆርበት ብምቕናስን ዝስራሕ ኮይኑ በቲ ሕክምና ቁልጡፍ ለውጢ ክትረኽብሉ ኣብ ዘይከኣልኩምሉ ጊዜ ብዓቕሊ ምጽባይ ከድልየና እዩ ንናይ ፈጸጋ ሕክምና ክረድኡና ካብ ዝኽእሉ ዝተፈላለዩ መድሃኒታት ክህልው ከለዉ ንሶምን ኣብ ቆርበትና ዝልከዩን ዝወሓጡን አንቲባዮቲክ ከምኡውን ሌዘርን ላይትን ቴራፒ ዝበሃሉ ሜላታት ክህልው ከለዉ ኣየናይ ምጥቃም ይሓይሽ ንዝብል ሕቶ ናይ ቆርበት ስፔሻሊስት ምምኻር ዝሓሸ ክኸውን እዩ ብሰንኪ ፈጸጋ ክፍጠሩ ካብ ዝኽእሉ በሰላታት እንተኾነ እውን ርእሱ ዝኸኣለ ዝተፈላለዩ ዓይነታት ሕክምና ዘለዎ ክኸውን ከሎ ናይ ቆርበት ስፔሻሊስት ምምኻር ኣገዳሲ እዩ ፈጸጋ ከመይ ጌርና ንከላኸሎ ንኽእል ንፈጸጋ ዝተቓልዑ ቦታታት ኣብ መዓልቲ 2 ጊዜ ምሕጻብ እዚ ኸኣ ካብ መጠን ንላዕሊ ዝኾኑ ዝሞቱ ውሃዮታት ከወግደልና ይኽእል እዩ ማለት እዩ ካብ መጠን ንላዕሊ ምሕጻብ ንፈጸጋ ስለ ዘቃልዓና እዚ ካብ ምግባር ንቆጠብ ካብ መጠን ዝሓለፈ ፋውንዴሽን ወይ ከዓ ሜክኣፕ ኣይንጠቀም ቅድሚ ምድቃስና እውን ሜክኣፕ እንተለና ክንወግዶ እዩ ዝግባእ ምስ ሜክኣፕና ምድቃስ ረሃጽ መውፅእ መናፊትና ስለ ዝደፍንዎ ፈጸጋ ንክኽሰት ምኽንያት ይኾኖ እቶም ሜክኣፕ ንልከየሎም ብሩሻት እውን መዓልታዊ ብሳሙናን ማይን ምሕጻብ የድልዮም እዩ ካልኣይ ፍኑ ዝበለ ክዳን ምኽዳን ጥብቕ ዝበሉ ክዳን ምኽዳን ሙቐትን ጡልቂነትን ስለ ዝሕዙ ንፈጸጋ ምፍጣርን ቁጥዐ ነብስን ምኽንያት ካብ ዝኾኑ ነገራት እዮም ናይ ስፖርት ክዳውንቲ ተኾኑ እውን ምስ ነብስና ዘለዎ ፍሕፍሐ ንምቕናስ እንተተኻኢሉ ብጣዕሚ ጥብቕ ዝበሉ እንተዘይኮኑ ክምረጽ እዩ ከቢድ ዝበለ ስራሕ ወይ ኣካላዊ ምንቅስቓስ ድሕሪ ምግባርና ነብስና ምሕጻብ
ናይ ነብስና ወይ ረሃፅን ስብሕን ረስሓት ባክቴርያ ስለ ዝፈጥሩ ሻወር ምውሳድ ኣይንረስእ። ኣብ ነብስና ዘሎ ካብ መጠን ዝሓለፉ ቅብኣት ንምድራቕ ብዘይ ትእዛዝ ናይ ሓኪም ክውሰዱ ዝኽእሉ ቤንዞይን፣ ፕሮክሲል ወይ ከዓ ላስቲክ ኣሲድ ዝሓዘ ናይ ፈሳሲ ክሬም ወይ ጄል ምጥቃም። ዝኸበርኩም ተኸታተልትና እምበኣር ክሳብ ፍጻሜ መደብና ጸኒኢልኩም ስለ ዝሰማዕኩምኒ ኣዝየ ዘመስግን። ከምቲ ልሙድ ኣብ ዝቕጽል ብኻልእ መደብ ብኻልእ ትሕዝቶ ክሳብ ንራኸብ ሰናይ ንኹልና። ሄርሞኒ ካብ ስታር ኢንተርቴይንመንት። ሳብስክራይብ ኤን ላይክ ኣይንረስዕ። ቻው